ኣብ ኩሉ ኹርናዓት ዓለም ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደብ ንምክትታል እቲ ምስከደ ዘይምለስ ወርቅን ኣልማዝን ከንዋግኡ ዘይትመን ዝኸበረ ግዜኹም ንዝወፈኹም ዘበልኩም ኩልኹም ካብ እግዚአብሔር ኣቦናን ካብ ጎይታናን መድሓኒናን ኢየሱስ ክርስቶስን ጸጋን ሰላምን ምስ ኩሉ እንትናኹም ይኹን። ከመይ ኣለኹም ለይ ከመይ ትኾኑ ለይ ኣለኹም? ኣነ ብምሕረት ኣምላኽ ሰላም ኣለኹ። ሕራይ እምበኣር ኣምላኽ ዕድመን ጥዕናን ሂቡ ነዛ ዕለት 20 ናይዛ ሳድሰይቲ ወርሒ ኣብቂዕና ኣሎ። ብመሰረት እቲ ዝሃብኩኹም ዕድመ ኣኽቢርኩም ዝመጻኹም ዘበልኩም ኩልኹም ክቡር መጠን ነፍሱ የኽብረካ እዩ እሞ ክብሪ ብላዕላይ ሰማይ ይርከብዎ ብፈጣሪ ይርከብዎ ብል ዝኾነ ናፍቲ ንኹልኹም ዝዓደምኩኹም ኣብዚ ቅንያት እዚ ክጋዋሕ ዝቐነየ ወይ ክናፈስ ዝቐነየ ምስ ኣድሕን ካብ ክርስትና ናብ እስልምና ምቕያራ ዝተተሓሓዘ ሃናፅን መዓድን እዩ ዝበልኮ መደባት ዘዳለኹሉ እዋን እዩ። እንሆ ሎሚ ሓደ ክንብል ኢና እሞ ትሕሶ ናይዛ ትመፅእ መልእኽቲ ድሕሪ ሓፃር መሰጋገሪ ሙዚቃ ከብለኩም እየ። ምሳይ ፅንሑ። ሕራይ እምበኣር ክብርን ኣምላኽ ስለ ትዕግስትኩም ጎይታ ኢየሱስ ኣዝዩ ይባርኽኩም። خبرات تخاطلت ዛ መደብ ከምቲ ኣብ መእተዊ እዚ መልእኽቲ ዝረኣኹሞ ኣርእሲ እዚ መልእኽተይ ወይ ከም ብቐዳምነት ደረጃ ሰሪዐዮ ዘለኹ ንሃይማኖት ንቓል ኣምላኽ መጋበርያ ረብሓኻ ምግባር ወይ ኣፅዋር ረብሓኻ ምግባር ዓገብ እየ ዝብል ዘለኹ። መቸም ካብቲ ደቂ ሰባት ዝሃለውሉ ግዜ ጀሚሩ ክሳብ ዝቐረባ እዋናት ሃይማኖት ብሓደ ሸነኽ ቃል ኣምላኽ በቲ ሓደ ሸነኽ መጋበርያ ረብሓ መጋበርያ ውልቃዊ ረብሓ ክኸውን ዝነበረን ዘሎን ኣሰራርሓ ኮይኑ ፀኒሑ ኣሎ። ከምቲ ቃል ኣምላኽና ዝብሎ ልቢ ሰብ ሕሱሙን ጎራሕን ስለ ዝኾነ ሓንትስ እዚኣ ንጥቕመይ ክትከውን ትኽእል እያ ዝብላ እንተደኣ ኣሎ በታ ንጥቕሙ ክትከውን ዝደልያ ብኸመይ ገይሩ ከም ዝረኽባ ካብ ምብልሓት ዓዲ ኣይውዕልን እዩ። ከም ውፅኢት ናይ እዚ ከዓ እዩ ሃይማኖት ሓደ ካብቲ መጋበርያ ጥቕሚ ዝኸውን ዘሎ። ሕሉፍ ናይ ቀረባ ታሪኽና ዝዝክሮ ነገር ኣሎ። ኣዴታትናን ዓባያትናን ዝገብርኦ ዝነበራ ናይ ቀረባ ተዘክሮ እዩ። ባንዴራ ኢትዮጵያ ኣብ ቆፈአን የንበራዶ ይነበራንን እቲ ምኽንያቱ ከዓ ኣእኻልና ክባረኽ ብዝብል እምነት እዩ ዝነበረ። እዚ ምክንያት እዚ ግን እንታይ ዝሰርሕ ነይሩ እንተኢልና ተፈሪ ብሃይማኖት ፖለቲካኡ ከስፋሕፍሕ ከሎ ዝገበረ እዩ። መጽሓፍ ቅዱስ መጋበርያ ፖለቲካ ከም ዝገበርዎ ምዕራባውያን ክዛረብ ከሎ ኩላትና ከም ኣብነት እንጠቕሶ ጆሞ ኬንያታ ንሕና ንጸሊ በሉና ንሕና ተዓሚትና ክንጽልእ ንሳቶም ግና ምድረና ወሪሮም ዝብል ናይ ቀረባ ተዘክሮ እውን ኣለና። ብሃይማኖት እስልምና ገይረን ፖለቲካን ዘስፋሕፍሓ ኤሽያውያን ሃገራት እውን ኣለዋ። ስለዚ ሃይማኖት ቃል ኣምላኽ መጋበርያ ፖለቲካ ኮይኑ ነይሩ እዩ። ግና ክሳብ መዓስ እዩ ዝኽቕፅል? እቲ መልሲ ርድኡን ሓቅን እዩ። ከምቲ
أملاخ بأف أمباقوم زبالو مدري بفلتات كبرو كساب اتملاي مدري بفلتات كبرو مستمرت كنا سبقت زقبرو كل خسابولو سلزخنا بتز حفرولو نجار كحفرن بتز حنكلو نجار كحنخن لبو مسنا إيدو على إيدو دما نبفت عريو كملاسيو نبت الرئيس نجاري كملاس كم تب منكسات درجة زرعنايو بولك أسبات درجاون هايمانوت ويك على الأملاخ مقابر ربح مقبار زنبرن زتن هنزلون نجاري أما صحف قدسنا انت داخلنا أبز فترة معرف 34 حدا تاريخ نركب بتي يعقوب أبونا بتقداز أملاخ مسارت نابتا هاجر تسفا كملس أبتوقس الأوان أب حد بوتا يعرف مو أتحنت أنكو قالوا هنا تخلهم عودات ولي جسد نبر حنت قال تراني راتو إذا قال أول إذا هاجر كمي كم زخنا إلى خطر إيه واتع بناي زماننا بهلا بناي جزينا كتزاور مالتيو سكم ود حمور يفتوا مو بغا تاوسيدو دما مساي دقس يركسا استبولو خصاب زين نزي زي سمعون زرأيون دك يعقوب بتا سكم مسابو متيو نور كنقبر وقع خنا البسوط وقداي عبزبال الأوان بزي تناديدهم سلزنا بورقنا كم زخبلهم تزاريبهم نحنا نعهاتكم حراي كنبلوكم النخيل مساخاتكم زبدنا فتيرنا خنبر النخيل نحنا جزراتنا مو تبعتايكم زبلا مزق الزرط رايو بلوا استبولو جزرت ملكت نايتي كيدان أملاخ مخانو زفترة معرف 10 شوعته زلو كفليو بزعبا جزرت كزاربو خنسمع خلنا ناقال أملاخ تقرق أرتي كانت قال أملاخ زلوهم مخانو ميمزن صوارقو زلو اتحقق النسو ديو أيفالون نزا قدم ازياء نجر ازياء كم قدم خونتي ما قريبا ما زلو استبولو انت دا تقبلوا ما صعبين اللاتا تدخ قبروا خينهم ازوم علي تزيهم كجزور تدخ خينهم توعتهم زبله انت لازم تقبلوا معها اي تقبلكم من انمو قالنا سيدنا نخيد كبلو دلميم كلتيو نند حمور ويا نبره انت لازم تقبلوا نزيات ازازيا نزار مخنا زيا قالهم حيزهم خديهم دا يعقوب انت دا تقبلوا ما انت دا كجزورو خينهم كا صعبينو نقصلو انتي خوين شعو كلهم اتهم عدقنا كجزورو فقادنياتات كوينهم ترخبومو تجزرو سمعون ليون جنا تجزيرهم أبقى أنزا خمزلو مسرعيهم بهندبت نتا ختما حدا قاوديهم بسحلة سيفي نتهم تبعتهم زبالو كلهم وقعوا دليل ماز نبرون زي كداهم أمو كقتلوا ميم دلهم نابزين خمسوهم جن كلهم تجزروا لهم بدأ جهان كهتريو خلها بقليلو عمق كيبل كمالتيو إذا تجزروا تبل قال أملاخ يا مو نقال أملاخ تقرق أرتيوم يخاتبل جنزات صحفتي كم أطوار اتقاموا لالو حنن خفاديو اتقاموا لالو كم قد مخونت اتقاموا لالو دا أمبر مالتهم كوينوم تأزاز أملاخ يا بزبلات حاسبة عين برن أموزي تقيموهم دو تيلنا عيفال أرقيموهم أخونينوهم منبر عيتقوموا من فتسامنا زي إذا فترة معرف 4 شعاتن تقصى 5-6 كتنبوه تخولو بتا أدونيا زي كون نجر التمني الأوان قدامي نجست معرف كلتا يزلخو أبزي زي نقول سلامون قتلو خمس خيل مس حسبه قويو
ኣብ መቕደስ ብምእታው ቀርኒ መሰውእ ክሕዙ ተረኺቡ ኣብ ክንዲ ብቐጥታ ብበደሉ ምእማን ኮለል መሪፁ ኣብ መቕደስ ኣቲኻስ ኣይከውንን እዩ ብዝብል ሓሳብ እዚኣ እውን ኣይጠቐመትን ስለዚ ንሃይማኖት ኣፅዋር መጋበርያ ረብሓኻ ኣፅዋር መውፅኢ ቅርሕንትኻ ምግባሩ ብሰማይ ብፈጣሪ የኾንን እዩ የፍርድ እዩ ናይ ዘለዓለም ፍርዲ እኳ ደኣ ኣብ ምድሪ ብሕጊ ምድሪ ድማ የቕፅዕ እዩ የቕፅዕ እዩ እዚ ዝብለሉ ዘለኹ ኣብዚ ቅንያት እዚ ካብ ክርስትና ናብ እስልምና ንዝተሰጋገረት ወይ ሃይማኖታ ዝቀየረት ኣድሓነት እዩ ኣድሓነት ስለምንታይ ካብ ክርስትና ናብ እስልምና ከም ዝኸደት በታ ኣብ ክርስትና ከላ መገላገልታ ዝነበረት ቀረባ ዝኾነት ኣዝያውን ተኽብራ ሰብለ ኢትዮጵያዊት ምዃና እያ በአምሓርኛ ኣብ ዝገበረትላ ቃለ መጠይቕ ብእዝነይ ዝሰማዕክዎ ካብ መጽሓፍ ቅዱስ ዝኾነ ምኽንያት ረኺብክ ዲኺ ናብ እስልምና ትኸደልኺ ወይስ ሰባት ብዝገበሩኺ እዩ ኢላ ምስ ሓተተታ ሰባት ብዝገበርዎ ምዃኑ ኣይሓብአትን ብውልቃ ኣብ ተዛረበቶ ካብ ናታ ሚድያ ወይ ካብ ትሳ ዘመሓላለፈቶ ኣብ ዝተረኽበ ነገራት ድማ እዚ ከምዚ ዝስዕብ ክንሰምዖ ንኽእል ሓንሳብ ነቲ ዝበለቶ ንስማዓዮ ነጃት ጀማል ብለስ ጆን ብድሕሪ ስዒቡ ድመፀ ድማ ቢንያም ብድሕሪ ድማ ሳሙኤል ኣብ እስራኤል ትግዕር ዘሎ ናይ መጀመርያ መሰረት ዝኾነት ግን ነጃት ጀማል ኣፀብቀት ነብርኩም ዘለኹ ተረዲኩም ስለዚ ኣነን ኣካል ናይቲ ሃይማኖት እስልምና ስለዝኾንኩ ነዚአን ወዲ ከምዚአን ከፅርየ ዝመፅአ ዘለኹ ኣብዚ እምነት ዝመፅአ ዘለኹ ማንም ከዓ ንእምነቱ ፋይት ዘይገብረሉ ምክንያት እዩ ንዓይ ክኸሰኒ ዝደለየ ኣብ ልዕለይ ክሲ ዘለዎ ሰብ ንዓይ ጥራሕ ይክኸሰኒ ኣብ ልዕለይ ክትዛረብ ተደልያ ንዓይ ጥራሕ ትዛረበኒ እዚኣ ከዚኣ ክትዛረቦ ዘንስየት ግን ሙሉእ ሃይማኖት እስልምና ኣቕታ ክትገብር ኣንስያ ክትፃረፍ ኣንስያ እዚኣ ሰብ እዚኣ ስጉምቲ ክውሰደላ ኣለዎ ብላ ኣለኹ ኣነ እዚኣ ሰብ እዚኣ ብኸመይ መንገዲ ስጉምቲ ይውሰደላ ክንዘራረብ ኣለና ኣብ ሚድያ ይኮነን ብውሽጢ መስመር ፅባሕ እውን ክንዘራረበሉ ኢና ኣልማዝ ኣላ ጉሩብ ኣብቲ ጉሩብና ብፍላይ በዓል ርድዋንን ካልኦትን ኣብቲ ጉሩብና ክንተኣኻኸብ ክንክእል ኣለና እዚኣ ሰብ እዚኣ ቀዳመይቲ ቴሮሪስት ምዃና ነግርኳና ቴሮሪስቲ ቀዳመይቲ እዚኣተን ዝሸርጠቶ እኽርቢት ብቐዳማይ ዜና ሰሚዕኩም ኢኹም እቲ ንቕንቕዮ ዘለኸ ኣንበሳ ኣይፈለጥክዮን ኩላዕ ይሓዊ ኢላላ እቲ ሓዊ ድማ ንመን ከንድዚ ሕጂ ክንርኢና እቲ ዝውላዕ ኩላዕ ኣለዎ እቲ ዝነድድ ከዓ ክንርኢና ሰብስቕ ኢሉ ከሎ ሕጂ ብዓለም ተጠዊቖም ይብስፈፅዮም ዘለዉ ኣነ ወፂኦም ኣይተዛረብኩን እዚኣ ሰዓት እዚኣ ኣነ ወፂእ ክዛረብ ፈቓደኛ ስለዘይኮንኩ ስቕ ኢለ ኣለኹ ግን ኣብዚሖሞ ብዙሕ ይዛረብ ኣለዉ ብዙሖም ዝብሉ ዘለዉ ብዙሖም ዝኾኑ ዘለዉ ኣላሁ ኣክበር ኣነ እዚ ኣዋጅ እዚ ኣውጀ ኣለኹ ኣላሁ ኣክበር ማንም ድማኒ ከምቲ ብቐዳማይ ዝተባሓሓልናዮ ኩላትና ኣብቲ ግሩፕ ዘለኹም ልዕሊ 100 ሰብ ኩልኹም ሙስሊሚን ኣሕዋት ኣነ ይፅዋዕ ኣለኹ ከምቲ ንሙሳ ከምዚ ተፃሪፉ ኢልኩም እዚ ኩሉ ፒቲሽን 40,000 ሰብ ክፍርም ከሎ ሙሳ ተፃሪፎ ናዋልድና ተባሂሉ ክፍርሙ ሙስሊሚን ከይተረፍኩም ንሙሳ ዝፈረምኩምሉ እዚኣ ሰብ እዚኣ ድማኒ ኩልኻትኩም እሳቶም ንሕድሕዶም ባዕሎም ንባዕሎም ኣሕሊፎም ኣይወሃሃቡን እዮም ኣሕሊፎም ኣይወሃሃቡን እዮም ክነግረኩም ኣስላማይ ኣይተዓሹ ካብ ሕጂ ንዮም ማንም ኣስላማይ ከይትዕሽ ስጉምቲ ንሙሳ ድሕሪት ከይትቢ ዝኾነ እስላማይ ኣብ ተውሒድ ዝኣምን ኣብ ተውሒድ ዝኣምን ኣብ ረብ ልዓለሚን ኣብ ሓደ ኣላህ ዝኣምን ኩልኻ እስላማይ መፅራሕ ካብዚ ንዮም ሃይማኖትካ እናተፀረፈ መሓመድ ሰለላሁ ዐለይሂ ወሰለም እናተፀረፈ ካብ ሕጂ ንዮም እስኻትኩም ዳርጋ ዝሞትኩም ኢኹም ክነግረኩም ዳርጋ ዝሞት ስጉምቲ ንሕቤት ወዝኾንኩም ዝሞትኩም ኢኹም ለኳ ሜትኩም ኢኹም ሳክቲኩም እስላም ትብሉ ዘለኹም ኣብ ሓደ ሰብ ስጉምቲ እንተተወሲዱ ኩሎም ስነ ስርዓት ትሕዝዮም ፅቡቅ ካብዚ ክንርድኦ ከም እንኽእል ኣድሓነት ናብ ሃይማኖት እስልምና ዝኸድ ኩሉ ምኽንያት ውልቃዊ ፅልእ ምዃኑ
ኣብ እስልምና ኾንክ ድማ ንእስልምና ከም ኣፅዋር ናይቲ ንስኺ ትደልዮ ዕላማ ንምግባር ከተላዓዕሊ ምዃንክ እዩ ወይ ነቲ እስልምና ከም ኣፅዋር ናይ ድሌትኪ ክትጥቀምሉ ምኽኣል እዩ እዚ ዘረባ እዚ ብሓቂ ኣድሒን ሓፍተይ ቅድሚ ኩሉ ሰብ ምስ ሓረቐ ዘይዛረቦ ከም ዘይብሉ ርዱእ እኾነልካ ኣነ ርዱእ እኸውን እሞ ብስምዒት ኮንክ ዝተዛረብክዮ እዩ ኢለ ይኣምን ምክንያቱ ደይመደልካ ከምኡ ክትዛረብ ሕልና ዘለዎ ሰብ ኣይከኣልን ስለ ዝኾነ ስለዚ ብስምዒት ተዛረብክዮ ምስ ዝኸውን ከም ርዱእ ነዚ ብስምዒት ተዛረብ ኩሉ ይቕሬታ ብምሕታት ልቢ ህዝቢ ክፈዊስኪ ክትሓልፊ ፃውዒት ተቐርብ እዛ ፃውዒት እዚኣ ብለውሃት ኣምላኽ እየ ዘቕርበልክ ዘለኹ እዚ ክትዛረብዮ ዝሰማዕናዮ ካብ ልብኽ እንተደኣ ኮይኑ ግና ሃይማኖት ወይ ቃል ኣምላኽ ኣፅዋር ረብሓኻ ምግባር ኣይከኣልን እሞ ብሰማይ የኾንን ብምድሩን የቕፅዕ እሞ ዓገብ ኣድሒን ሓፍተይ ዓገብ ንሃይማኖት እስልምና ከም ኣፅዋር ወሲድኪ ውልቃዊ ቅርሕንትኺ ክተውፅሎም ንዝደለኺ መጠቀሚ ክትገብርዮ ምፍታን ዓገብ እዚኣ ዓገብ በዚ መረዳእ እዚ ኮይነ ናብ ሃይማኖት እስልምና ድማ ክምለስ ናብ ሃይማኖት እስልምና ክመፅእ ከለኹ ፅቡቕ ከምቲ መፅሓፍ ቅዱስ ካብ ኣምላኽ ከም ዝወረደ እተኣምኑ ዘለኹም ኣስላም ኣሕዋትና ከምኡ ኢኹም ከዓ ቁርኣን ካብ ኣምላኽ ከም ዝወረደ እተኣምኑ ክልቲኡ ካብ ኣምላኽ ዝወረደ ክሳብ ዝኾነ እዋን ሕጂ መፅሓፍ ቅዱስና ተኮይኑ ንምቕታል ዝድግፍ ኣብ ሓደ ቦታ እኳ የብልናን እኳ ደኣ ንፀላእትኹም ኣፍቅሩ እንዳበለ እዩ ዝምህረና ስለዚ እቲ ንቁርኣን ተዛረበ ድማ ኣምላኽ እንተደኣ ኮይኑ እዚ ኣምላኽ እዚ ከዓ ኣቐዲሙን መፅሓፍ ቅዱስ ዘወረደ እንተደኣ ኮይኑ ኣብ መፅሓፍ ቅዱስና ንምቕታል ዝዕድም እንተደኣ ደየለ ኣብ ቁርኣን እውን የለን ማለት እዩ እቲ ሓቂ ንሱ ድዩ ቁርኣን ንምቕታል ኣይድግፍን እዩ ፅቡቕ ዘይድግፍ እንተደኣ ኮይኑ ብኸመይ ደኣ ኣድሒን ንሃይማኖት እስልምና ውልቃዊ ቅርሕንታ ንምውፃእ ከም ኣፅዋር ክትጥቀመሉ መረፀቶ እዚ ናይ ባዕላ ኣረዳድኣ እዩ እንተደኣ ተሓልፎ ኮንኩም እዚ እኹል ምላሽ ኣይከውንን እሞ ነቲ ሕብረተሰብ ግብራዊ ምላሽ የድልዮ እዚ ግብራዊ ምላሽ እዚ ከዓ እንታይ እዩ ቁርኣን እንተደኣ ንቅትለት ዘይድግፍ ኮይኑ ኣድሒን ብጌጋ ተረዲኣቶላ ንቁርኣን ማለት እዩ ስለዚ ብጌጋ ተረዲኣቶላ እሞ ኣረድእዋ ንምቕታል ዝድግፍ ፅሑፍ የብልናን በልዋ ሃይማኖት ብሩኻት ፖለቲካ ኣይኮነን ኣብ ፖለቲካ ምናልባት ብናይ ሓደ ህልኽ እቲ ሓደ ፖለቲካ ክጥቀም ይኽእል ይኸውን እዩ ኣብ ሃይማኖት ግን ካብን ናብን ሃይማኖት ሰብ ክከይድ ከሎ ሂወት ደልዩ ኣብዚ ተረዲኡን ዝፀና ሃይማኖት ሂወት የለን ኣብዚ ሂወት ደሎ ኢሉ ናይ ፅድቂ ሓሲቡ ናይ መንግስቲ ሰማያት ነገር ሓሲቡ ደኣ እዩ ክኸይድ ዘለዎ እምበር ውልቃዊ ቅርሕንቱ ንምውፃእ እዚ ሃይማኖት እዚኣ ትጠቕመኒ እዚኣ ትድግፈኒ በዚኣ ገይረ እዚ ክገብር ክእል እየ ብዝብል ክኸውን የብሉን ሪኢኹም እቲ በደሉ ክእመን ዘይደለየ ኣዶንያ ምንም እኳ ኣብ መቕደስ ኣትዩ ቀርኒ መሰብኡ እንተሓዘ በደሉ ንዝእመን ደኣ ቤት መቕደስ የድሕን እምበር በደሉ ከይእመን ንዝመርፅ ዓመፀኛ ግና እቲ ቤት መቕደስ እውን መዕቆቢ ኣይከውንን እዩ ስለዚ ውልቃዊ ቅርሕንቱ መውፅኢ ክገብሮ ኢሉ ንእስልምና ዝመፀ ሰብ ተሎ እስልምና ከዓ ንከምዚ ነገር ዘይድግፍ ተደኣ ኮይኑ ግብራዊ መልሲ ክህብ ይግብኦ እዩ እቲ ግብራዊ መልሲ ከዓ ንኣድሒን ምእራማን ምቕንዓን እዩ ኣይፋልክን ኣድሒን ንቅትለት ዝድግፍ ኣብ ቁርኣንና ሓንቲ ጥቕሲ የብልናን ኢልኩም ከምቲ ቁርኣን ዝብሎ ጌርኩም ኣረድእዋን ኣቕንዕዋን ስለዚ እስላም ኣሕዋትና
انت دا قرآن نمقتال زي دقف كوينو نعدحين قرآن نمقتال زي دقف مخانو بمردع ناب قنوع مسمر كتتحزوا حلناون إسلاماون قبؤخم مخانو أسمرالو سازي نزي إسلاماون حلناون قبؤخم كم زقب أخذ تقبر ودما تصوع يتقال سلزلو خيز دقو مزلخو عدحين بسمعت كون كسزارب كيتد أخينو سب بمثل أملاخ تفتير إمو كمتن أملاخ يقريتا تحمقو بدل كم إمان ترتعو سون يقرأ بلالي كتبلو كابجات عب نقريلان نخفو واسمو هزبي بسمعت تزاريبا يقرأ بلالي انتركيو يقرأ خبل زخل هزب السلازخانة يقرأ تاخت حاتي بلوهات أملاخ صاوعيتا يقرأ بالكي مالتكو خوينو زبالكي انتر أخوينو قنا إذا نقرزي حجون عقب إبل أب موداتا إذا سمعتازي أدحين أوشت إذا خلت سومون زم حلالفتو فيديو انتدقالو نعو أب قمت زي أتوى مخانو ردو خاون إدالي تبارخو سلسة معكمني باللبي يمسكنكم أملاح يسمعكم